ሰላም ክቡራት ተዓዘብትና፣ ኣብ ከተማ ዓዲ ቀይሕ ኢና ዘለና። ዘለናዮ ቦታ ኮሌጅ ጥበባትን ማሕበራዊ ስነ ፍልጠትን እዩ። ናይ ሎም መዓልቲ ኣርእስትና ኸዓ ረቂቕ ባህላዊ ውርሻ እዩ ክኸውን። ምሳና ሓቢሮም ዝላዘቡ ኸዓ ተምሃሮ ረቂቕ ጥበብን ጋዜጠኝነትን ከምኡውን ስነ ሕብረተሰብ ዘጽንዑን እዮም ክኾኑ። በታ ቀዳመይቲ መእተዊተይ ክጅምር እየ። ባህላዊ ውርሻ ክንብል ከለና እንታይ ኢና ንብል ዘለና ማለት እዩ? ብኸመይ ከ ካብ ሓደ ወለዶ ናብ ካልእ ወለዶ ነወራርሶ? ኦኬ፣ ብመጀመርያ ስመይ ናሁ ወረደ ይበሃል። ኮሌጅ ዓዲ ቀይሕ ተምሃራይ፣ ረቂቕ ጥበብ እቲ ዲፓርትመንት ናተይ ማለት እዩ፣ ፋይን ኣርት ካልኣይ ዓመት ተምሃራይ። እዛ ክትብልያ ዝጸናሕኪ፣ ባህላዊ ውርሻ ብኸመይ ካብ ወለዶ ናብ ወለዶ ነውርሶ እያ። መጀመርያ ቅድሚ ባህላዊ ውርሻ ከመይ ጌርና ነውርሶ ምባልና፣ ባህሊ እንታይ ማለት እዩ፣ ውርሻ እንታይ ማለት እዩ ክንፈልጦ ኣገዳሲ ኮይኑ ይስምዓኒ ማለት እዩ። ባህሊ ማለት ናይ ሓደ ሕብረተሰብ ናይ መንነቱ እምነ ኩርናዕ ወይ ርእሰ ማእዝን ኮይኑ፣ ናይቲ ወለዶ እቲ ካብ ወለዶ ናብ ወለዶ እቲ፣ ናይዚ ሕጂ መጺኡ ዘሎ ወለዶስ ካብቲ ቅድም ዝነበረ ወለዶ ተወራሪሱ ዝመጽእ ነገር እዩ ማለት እዩ። እዚ ኸኣ መሰረቱ ካበይ እዩ ተልና፣ ካብቲ ናይቶም ቀዳሞት ደቀባት ዝነበሩ፣ ካብኦም ነቲ መነባብሮኦም ንኽጥዕሞ ኢሎም ዘውጽእዎ ዝነበሩ ዌይ ኦፍ ስታይል፣ ካብኦም ተወራሪሱ ዝመጽእ ነገር እዩ ማለት እዩ። ሕጂ ባህሊ ኣወንታውን ኣሉታውን ዘለዎ ነገር ከም ዘሎ፣ ከም ዝኾነ ፍሉጥ ነገር እዩ ማለት እዩ። ሕጂ ኣብቲ ኣወንታዊ ኢና ጸቒጥና ክንዛረብ ከምዛ ትረኣየኒ ዘላ። ኣብቲ ኣወንታዊ ሕጂ እቲ ባህሊ እቲ ተወሪሱ ክመጽእ ከሎ ብዝተፈላለየ መንገዲ እዩ መጺኡ ናባና ማለት እዩ። እንታይ እዩ ኸዓ እቲ ውርሻ እዚ ካብ ኣስካላ እንዳደየበ ክመጽእ ከሎ ናባና ዝመጽእ ዘሎ ኸዓ እቲ ስቴፕ ዝሓልፍ ዘሎ ኸዓ እቲ ውርሻ ኢልና ንገልጾ ዘለና እቲ ተወርሶ ማለት እዩ። ከምዚ ክትብለ ዝጸናሕካ ኸዓ ባህላዊ ውርሻ ኸዓ ኣብ ክልተ ክንከፍሎ ንኽእል። እቲ ሓደ ረቂቕ፣ እቲ ሓደ ኸዓ ግዙፍ ወይ ድማ ክረአ ዝኽእል ነገራት ኮይኑ ይስምዓኒ ማለት እዩ። ሕራይ፣ ሽመይ ጽንዓት ወልደኣብ ይበሃል። ካብ ዓውዲ ስነ ሕብረተሰብን ማሕበራዊ ዕዮን ሳልሳይ ዓመት ማለት እዩ። እቲ ኣርእስቲ፣ ባህላዊ ውርሻ እንታይ ማለት እዩ? ብኸመይ ከ ናብ ወለዶ ነመሓላልፎ? ባህላዊ ውርሻ ቀዳምነት እቲ ባህሊ፣ ከምዚ ኖህ ክብሎ ዝጸንሐ፣ እቲ ባህሊ ክንብል ከለና ሓደ ዓንዲ መሰረት ናይ ሓደ ሕብረተሰብ እዩ ማለት እዩ። እቲ ዓንዲ መሰረት ሕጂ ከመይ ክንብል ከለና፣ ከም ሕብረተሰብ ክቐውም እንድሕር ኮይኑ ግድን ባህሊ ክህልዎ ኣለዎ እቲ ሰብ። እቲ ባህሊ እቲ ኸዓ እንታይ እዩ? ሓደ ከመይ ገይሩ እቲ ሕብረተሰብ ከመይ ኢሉ ክነብር ከም ዘለዎ ወይ እውን ከመይ ኢሉ ንህይወቱ፣ እቲ መስርሕ ናይ ህይወት ከመይ ኢሉ የቃልሎ ዝጥቀመሉ ሜላ እዩ ማለት እዩ። እዚ ባህሊ ክንብሎ ከለና ሕጂ ብክልተ መንጽር ምረኣኽዎ ኣነ ሕጂ ዝጭበጥን ዘይጭበጥን ኢልና ክንሪኦ ንኽእል። እቲ ባህሊ ሕጂ ነቲ ሕብረተሰብ እንታይ፣ እቲ ዝጭበጥ ኣብ ነገራዊ ህይወቱ ከመይ ገይሩ ክኸይድ ኣለዎ ይሕግዞ። እቲ ዘይጭበጥ ከዓኒ ኣብቲ ሕብረተሰብ እቲ ኣብቲ ባህሪ ናይቲ ሕብረተሰብ ወይ ኣብቲ ጠባያት ናይቲ ሕብረተሰብ ከም ሓደ ቀይዲ ኮይኑ ዝሕዞ እዩ ማለት እዩ። ሕጂ ናብ መንእሰያትና ብኸመይ ክነመሓላልፎ ንኽእል ክንርኢ ማለት እዩ። ንመንእሰያትና ክነመሓላልፈሉ እንኽእል ሜላ እንታይ እዩ? ብዙሕ ክኸውን ይኽእል እዩ። ግን ሓደ ካብኡ ብትምህርቲ ይኹን ብኻልእ መንጽርታት ክነሕልፈሉ ኢና ማለት እዩ ነቲ ሰብ። ትምህርቲ ብስሩዕ ማለት እዩ፣ ስሩዕን ዘይስሩዕን ጌርና እቲ ኣብ ስድራ ቤቱ፣ ኣብ ከባቢኡ ወይ ኣብ ቤት ትምህርቲ ምስ መሳቱ ክመሃሮ ይኽእል ማለት እዩ። ሕጂ እቲ ተምሃራይ እንታይ እዩ? ንመንእሰያትና ግድን ዝጠቅም ክኾኖም ይኽእል፣ ዘይክጠቅም እውን ክኾኖም ይኽእል እዩ ማለት እዩ። እዚ ከመይ እዩ? ዝጠቅም ባህሊ ክንብል ከለና ነቲ ሕብረተሰብ ከመይ ገይሩ ብሰላማዊ መንገዲ ወይ ብፒስፉል ናይቲ ሕብረተሰብ ሲ ይኸይድ እዩ ዝሓስብ ማለት እዩ። እቲ ዘይጠቅም ከዓኒ እቲ ሕብረተሰብ ከም ዝጠቅም ገይሩ እዩ ዝርድኦ፣ ግን ድሒሩ ምስ ግዜ ከም ዘይጠቅም ይርድኦ ማለት እዩ። ሕጂ እቲ ባህሊ እንታይ እዩ? ብክልተ መንጽር ርእየ ኣለኹ። ካብ ነቲ ሕብረተሰብ ጎዳእን ወይ እውን ኣወንታውን ክርእዮ ይኽእል። ብመጀመርታ ሳይሞን ሙሉጌታ እበሃል፣ ካብ ረቂቕ ጥበብ። ባህላዊ ውርሻ ክንብል ከለና ስኒ ከምዚ ዝበዝሓና ስኒ ባህላዊ ውርሻ ከመይ ጌርና ንሪኦ? ከምዚ ብክልተ ሰለስተ መገዲ ጌርና ንሪኦ። እቲ ካብ ወለዶ ናብ ወለዶ ተመሓላሊፉ ጥራይ ዝመጽና። ግን ባህላዊ ውርሻ እዚ ጥራይ ድዩ? ባህላዊ ውርሻ ዝበሃል ስኒ ልክዕ ውርሻ ክኸውን ይኽእል እዩ። ግን ናይ ሓደ ሰብ እንታይነት፣ መንነት፣ ዋጋ፣ ክብረት፣ ምሽ? ሓደ ሰብ ባህላዊ ውርሻ ተዘይብሉ ስኒ ታሪኽ የብሉን ክትብል ሓሽ። እንድሕር ሓደ ሰብ እዚ ኩሉ እዚ፣ እቲ ኣገባብ፣ ቅጥዒ፣ እዚ ኩሉ ተዘየማሊኦ ስኒ ከመይ ጌርካ ካብ ሓደ ሰብ ሂስትሪ ናቱ እዚ እዩ ክትብል ትኽእል ማለት እዩ። ስለዚ እቲ ባህላዊ ውርሻ ዝበሃል ስኒ እቲ መሰረት ናይ ሓደ እምነ ኩርናዕ ናይቲ መጀመሪ ናይቲ ፍልቀት ደቂ ሰባት ጅምሮ እንተ ኣሪኻ ስኒ ካብኡ ክመጽእ ከሎ ክሳዕ እዚ እዋን ዝበጽሕዎ ዘሎ እንታይ እቲ ባህሊ? ማስ ከመይ ገይሮም እንታይ ዓይነት ሜላ ናይ ምንባር ጥቀሙ ነይሮም? ከመይ ገይሮም ኣብዚ ደረጃ እዚ በጺሖም? ከመይ ገይሮም ማዕቢሎም? እዚ ኩሉ ድመጸ ስኒ፣ እቲ ሂስትሪ ናቶም ብሓፈሻ ክትሪኦ ከላስ በቃ እቲ ክትብሎ ትኽእል ስኒ እቲ ባህላዊ ውርሻ ዝበሃል መንነት ናይቲ ሰብ ወይ እንታይነት ክትፈልጥ ተደኣ ኮንካ ስኒ እቲ ሓደ ክትገብሮ ዘለካ እንታይ እዩ? እቲ ባህላዊ ውርሻ ማለት እዩ። እቲ ካልእ ኮይኑ ዝረኣየኒ ከመይ ጌርካ ኣብ መናእሰያት ስኒ እቲ ባህላዊ ውርሻ ከተመሓልፎ ትኽእል እንድዩ። እቲ ሓደ ክህሉ ዝግብኦ እንታይ እዩ? ኦርጋናይዜሽን ክህሉ ክእል ኣለዎ ወይ ከምዚ ውደባ። ውደባ ኣብ ምንታይ? ኣብ መናእሰያት። ሓደ መንእሰይ ወይ ኣብዚ ዓለምና እዚ፣ እቲ ሓደ ቀንዲ ጸላዊ ደሎ ንሪኦ እንታይ እዩ? ሜድያ እዩ። ሜድያ ስኒ በቃ እቲ 80 ሚእታዊት ካብ መንእሰይ ኣብዚ ግዜ ዘሎ ትሪኦ ካብ ነቲ ኣብ ባህሊ ደሎ ክርእስ ብምንታይ ተጸልዩ ዝቕየር ደሎ በዝሕ ብሜድያ። ተሪእናዮ ዝኾነ ሰብ እዚ ኩሉ ኣከዳድናና ኣመሻሽጣና ስኒ ንርኣዮ። ኣብዚ ግዜ ዘሎ መንእሰይ ከም ተምሃሮ ኮሌጅ እሞ ንርኣዮ ንሕና። እስከ መን ኣሎ ልብሲ ናይ ኣቦታትና ወይ ኣቀማቕማ ናይ ኣቦታትና ገይሩ ዝኸይድ ኣብዚ ግዜ እዚ ንርአ? እስከ ሓንሳብ እሞ ኣብዚ ከባቢና ንተዓዘብ። የለን። እዚ እንታይ ጸሊና እንተ ኣትየልና ስኒ ሓደ ሓደ እቲ ቀዳማይ ቀዳማይ ንኻልእ ኢና ክንመስል ንፍትን። እቲ ሜዳ ጸሎና ደሎ ስኒ ካብ መን ኢና ክንምጽእ ንፍትን? ካብቲ ናይ ምዕራባውያን። እቲ ምዕራባውያን ስኒ ልዕሊ ዓቐን ጸለና። እንታይ ስለ ዝኾነ እቲ ናትና እቲ መንነትና ባህልና ጽቡቅ ጌርና ይፍለጥና ኣለና። እዚ ሕጂ እንታይ እቲ ሓደ ክህሉ ደሎስ ውዳበ ክኽእል ኣለዎ። ኣብ ምንታይ ውዳበ? ምሽ ወላ ቅድሚ ኣብ ሚድያ ምጻእካ ስኒ ከምዚ ንባህልኻ መላለዪ ዝኸውን ማስ ጽቡቅ ጌርካ ወላ ናትና ሕጂ ተርኢና እኮ ከምዚ ሕምቀት ኣለና። እንታይ ኢና ነቲ ጫፍ ጫፍ ጥራይ ኢና ንርኢ። ብዙሕ ንፈልጦ ኣገባባት ባህልታት ልምታት ኣለና። ንሕና ንፈልጦ ንኾን ምናልባት እቲ ሓደ እቲ ምሽ እቲ መሰረታዊ ነገር እቲ ባህልኻ እንተሪኢኻዮ ግን ካብ ቅድሚ ክንደይ ኣሽሓት ዓመታት ዝመጸ ስለ ዝኾነ እንታይ ማራ ነዊሕ ምሽ ከምዚ ንኽትፈልጦ ስኒ ጽቡቅ ገይሩ ዘለካ ከምኡ ኣፍልጦ የብልናን። ሕጂ እቲ ሓደ ክግበር ዘለዎ ስኒ ወዲብካ፣ ከምዚ መጽናዕቲ ኣቕሪብካ ከምኡ ጌርካ ንመናእሰይ ክትጠዊ ይሓሽ ካብ ብክልሰ ሓሳብ ጥራይ ከምዚ ግበር፣ ከምዚ ግበር ምሽ ብኹሉ እንዳዛመድካ ኣብ ሜዳታት እናምጻኻ ውዳበታት እንዳገበርካ ከምዚ ጌርካ ስማዕ። ከምቲ ክሰምዖ ዝጸናሕኩ ኣብ ክልተ ኢኹም መቒልኩሞ ዘለኹም እቲ ባህላዊ ውርሻ። ሓደ እቲ ረቂቕ፣ እቲ ካልኣይ ከኣ እቲ ዝተሓዝ ዝረአ እዩ። ሕጂ ንሕና ናትና ቀንዲ ኣርእስትና ምስቲ ረቂቕ ባህላዊ ውርሻ እዩ ክኸውን። እንታይ እዩ እዚ ረቂቕ ባህላዊ ውርሻ? እንታይ እንታይ እዩ ዝሕዝ ኣብ ውሽጡ? መጀመርታ ሽመይ ሻም እዩ ይበሃል፣ ካብ ዲፓርትመንት ረቂቕ ጥበብ። መጀመርታ እታ ኣርእስትና ረቂቕ ባህላዊ ጥበብሲ ረቂቕ ክንብል ከለናስ ካብቲ ሓደስ እንታይ ይፈልዮ? መጀመርታ እቲ ረቂቕ ንብሎ ከም በዓል እትዮም፣ ማሰ፣ ክተሓዙ ዘይክእሉ ነገራት ባህሊ ምሽ ኣለዉ። ባህልታት ብዙሓት እዮም፣ ግን እቶም ረቀቕቲ ንብሎም ዘለናስ ከምዚ ክንተሓዝን ክጭበጡን ዘይክእሉ ነገራት እዮም። ግን እንታይ ከለዎም ነቲ ሕብረተሰብ ግን ዓሚቕ ኣትዮም ክገልጽዎ ዝኽእሉ። ንኣብነት ሕጂ እቲ መልቀስ ድዩ ደጉዓ፣ ገለስ ክንሪኦ ከለናስ ኣብ ዓበይቲ ሰባት ጥራይ ኢና ንሪኦ። ብሕልፊ ኣብ መንእሰያትን እሞ ኸዓ ምሁራት ሰባትን ዳርጋስ የለን ኢና ክንብል ንኽእል። ምኽንያቱ፣ ክግበረሉ ዝኽእል ነገርሲ ኣብ መርዓታት ወይ ኣብ ዝኾነ መልቀስ ድዩ ኣጋጣሚታትሲ ተሪኢናስ ወይ ዓበይቲ ሰባት ወይ ከዓ ዕድመ ዝደፍኡ ሽማግለታት ጥራይ ኢና ንርኢ። ሕጂ ነዚ ባህላዊ ረቂቕ ንብሎ ዘለናስ ከመይ ጌርና ከነውርሶ እንድሕር ኮይኑ እንድሕር እቲ ርእሰ ነገር ከላይካ ከነውርስ እንድሕር ንደሊ ተኾይና መጀመርታ ሓንቲ ሕብረተሰብናሲ ሓንቲ ናታ መስያት እንድሕር ኮይና ፋሚሊ እያ። ካብ ስድራ ክንጅምራ ክንክእል ኣለና። ስድራ ቤታትናስ የውርሱና ድዮም ብግቡእ እቲ ባህልታትና ውሽጢ ኣትዮም እንታይ እዩ ኣብ መርዓ እንታይ ክግበሩ ክብርታት ኣለውና እንታይ ክግበር ምትሕግጋዝ ኣሎ ኣብ ሕብረተሰብና ኩሉ እዚ ካብ መን ክንጅምር ክንክእል ኣለና? ካብ ፋሚሊ። ሽዑ መንግስቲ ካብ ቁሩብ ኣረኣእያ ግብር ኣቢሉ፣ ነቲ መንእሰይ ነቲ ተካእ ወለዶ ዝበሃል ንዑ እንድሕር ኣትሕዝ ኣትሕዝ እንድሕር ኣቢልናዮ ጽባሕ ንጎስ ኣብ መንእሰያትናን ኣብ ምሁራት ሰባትናን ክንሪኦ ንኽእል ኢና። እንድሕር ከምዚ ዘለዎ ጥራይ ኣብ ዓበይቲ ሰባት ጥራይ ተኾይኑ ዕድመ እንድሕር ደፊኡ ከላይሲ እቲኦም ዓበይቲ ሰባት ከዓ ዳርጋ ከም ሕጊ ተፈጥሮስ ሙማት ኣሎ ገለ ኣሎ። ሕጅስ ምስኡ ክመውት ማለት ድዩ እቲ ረቂቕ ንብሎ ዘለና? እቲ ረቂቕ ንብሎ ዘለና ባህሊ ከዓ ንባዕሉ ጥበብ እዩ። ብጠጠዎምሲ ዳርጋ ማሲ ክንሪኦ ከለና ሕጅስ ብጠጠውካስ ግጥሚ ትገጥም ማለት እዩ። ሽዑ እዩ ዝመፀሎም። ኣብ ስቴጅ ኮይኖምሲ እቲ ሓሳብሲ ይመፀሎም። ሕጅስ ነዚኢታት እንድሕር ንኸነውርስ ኮይናስ ትኺልናስ ካብ ስድራ ክንጅምር ክንክእል ኣለና። ስድራ ቤትናስ ከም መስያት ናይ ሓንቲ ሕብረተሰብ እዮም ብልክዕ። ሕጂ ንዑ ንኸትሕዙና ካብ ስድራ ቤትናን ክንጅምር ክንክእል ኣለና በሃላይ እየ ከም ሻም። ረቂቕ ባህላዊ ውርሻ፣ ሓደ ገፊሕ ዓውዲ ኮይኑ፣ ሓደ ገፊሕ ኣርእስቲ ኮይኑ፣ ኣብ ጠመተን ቆላሕታን ናይዚ ኣርእስቲ እዚ ድሒሩ ዝተረድኦ እዩ እቲ ጎስጓሳትን ኣበርክቶን ናይዚ ዓውዲ እዚ ካብ 2009 ንደሓር እዩ ብዓለም ደረጃ ረቂቕ ባህላዊ ውርሻ ከም ሓደ ዓውዲ ኮይኑ ክስራሕ ዝተወሰነ ማለት። ስለዚ እቲ ሕቑፊ ናይ ረቂቕ ባህላዊ ውርሻ ክንብል ከለና ባህላዊ ውርሻ ኣብ ክልተ ኢና መቒልና ንሪኦ። እቲ ሓደ እቲ ነገራዊ ዝበሃል ወይ ድማ ታንጃብል ዝበሃል እዩ። እቲ ካልእ ድማ እቲ ረቂቕ ዝበሃል እዩ ማለት እዩ። ስለዚ እቲ ረቂቕ ባህላዊ ውርሻ ኣዝዩ ኣገደስቲ ባእታታት እዩ ዝሕዝ ኣብ ውሽጡ። እዚ ድማ ኣብ ነፍሲ ወከፍ ሕብረተሰብ ዘሎ ኣለባብሳ፣ ኣበላልዓ፣ ኣከዳድና፣ እትበኽዮ ብኽያት፣ እትነብሮ ናብራ፣ እዚ ኩሉ ኣብ ትሕቲ እቲ ረቂቕ ባህላዊ ውርሻ እዩ። ስለዚ ትልሂታት ናይ ኩለን ብሄራትና ኣብ ትሕቲ ረቂቕ ባህላዊ ውርሻ እዩ ዝጥርነፍ። ማሴታትና፣ መልቀሳትና፣ እዚ ኩሉ ንገብሮ ነገራት ኣብ ትሕቲ ረቂቕ ባህላዊ ውርሻ እዩ ዝጥርነፍ። እቲ ዝካየድ ንጥፈት ከም ረቂቕ ዘይኮንና ከም ኣካላዊ እቲ ያታዊ ትልሂት እንተልና እቲ ትልሂት ንሪኦ ኢና። ስለ ዝረአ ግን ታንጀብል ኣይኮናን ንብሎ። እቲ ነቲ ትልሂት ዝስንዮ ነገር፣ እቲ ፍልጠት፣ እቲ ልቦና፣ እቲ ዊዝዶም ንሱ እዩ እቲ ረቂቕ ዘብሎ ማለት። ስለዚ ረቂቕ ባህላዊ ውርሻ ዝበሃል ብዓይኒ ዘይረአ፣ ዘይትንከፍ፣ ዘይትንከ፣ እቲ ኣብኡ ዘሎ ፍልጠት ካብ ኣፍ ናብ ኣፍ ክመሓላለፍ ዝጸንሐ ክሳብ ሎሚ ዘይኣረገ፣ እዚ ኣብ ትሕቲ ረቂቕ ባህላዊ ውርሻ ይጥርነፍ ማለት እዩ። ኣብዚኣ እንታይ እስከ ክመላላእ ኣብዛ ረቂቕ ባህላዊ ውርሻ። እቲ ረቂቕ ባህላዊ ውርሻ ዝበሃል ስኒ ኣብ ሕብረተሰብና ከመይ ከም ምዃኑ እንተ ደኣ ርኢናዮ ስኒ እቲ ባህልን ልምድን ኣካይዳ እቲ ስርዓት እዚ እንታይ እዩ? እቲ ረቂቕ ንብሎ ስኒ ኣየናይ እዩ? እቲ ረቂቕ ዝገብሮ እቲ ምሽ ኣብ ክልተ ክፍለ ኢልና ነቲ ባህላዊ ውርሻ እቲ ነገራውን ረቂቕ ንብሎ ኣለና። እዚ ረቂቕ ማይ ማለት እዩ እቲ ልምድን እቲ ኣገባብ እቲ ኣካይዳ ናቱ እዚ ናቲ ረቂቕ ባህላዊ ውርሻ ንብሎ ዘለና ማለት እዩ። እዚ ካብቲ ካልእ ዝፈለየ እንታይ ኣትየልና እቲ ካልእ ነገራዊ እዩ። ንኣብነት እዚ ክብሎ ከምዚ ክብሎ ዝጸንሑ እዞም ኣሕዋትና ስኒ እቲ ረቂቕ ክንብሎ ዝጸንሕና እንታይ ክንብል ጸኒሕና ኣገባባት ንኣብነት ንሕና ከም ኤርትራውያን መጠን ናትና ኣገባብ ኣሎና ኣብቲ ካልቸር ናትና ስኒ ኣለና። እንታይ ንኣብነት ኣብ ማኣዲ ክትበልዕ ከለኻ እንተ ደኣ ርኢና ቅድሚ ኣቦኻ ኢድካ ኣይተእቱን ኢኻ። እንታይ ደኣ ቅድም ኣቦ እቱ ዳሕራይ ቀስ ኢልካ ታሽሙ። እዚ እንታይ ሕጂ ኣገባብ እዩ። እዚ እንታይ እዩ? ረቂቕ ባህሊ እዩ። እዚ ዝበዝሐ እዚ ከምታ ሕጂ ንሪኦ ኣብዚ ግዜ እንተ ርኢና እዚ ዳርጋ ተሪፉ የለን። እዚ ኣገባብ እዚ ስኒ የለን ኣብ ባህልና እንተ ርኢና። ኣቦ የለ ኣዲ የለ ማኣዲ ተተቐሪባ ኢድካ ምስዳድ ጥራይ ይኾን ኣሎ ማለት እዩ። እዚ ሕጂ እንታይ እዩ? እቲ ረቂቕ ባህላዊ ውርሻ ማለት እዩ። ሕጂ ነዚ ከመይ ጌርና ነመሓልፎ እንተ ኢልና ሕጂ ክንገብሮ ዘለና ኣብ ጥንቃቐታት ከምዚ ምሽ ከምዚ ክብሎ ዝጸንሐ እቲ ክንገብሮ ንኽእል ነገራት ስኒ እቲ ብቐሊል ዘሎ መቕድም ንጀምር ንዕኦም ምስ ጀመርና ሽዑ ናብቲ ዓበይቲ ነገራት ንኸይድ። ቲል ከምዚ ክገልጾ ዝጸንሑ እሞ ንርአ እዚ መርዓ ክንብል ጸኒሕና። መርዓስ ኣብዚ ግዜ እዚ ስኒ ዋ እንድዒ እታ ናይ ቀደም መርዓስ ዘላ ኣይመስለንን። ኩሉ ሽም ቀይራ እታ ሽም ምናልባት ትህሉ ትኾን እያ እታ መርዓ ትብል ኣርእስቲ ትህሉ ትኾን እያ። ካልእ እቲ ኣገባብ ግን ከምቲ ናይ ቀደም ኣሎ ድዩ? ናይ ሕጂ እኮ ናብ ጸወታ ዳርጋ ተቐይሩ ናብ ረኣዩለይ ስምዑለይ ዝዓይነቱ ማለት እዩ። ብዙሕ ወጻእታት ኣፍሲስካ ስኒ ንረኣዩለይ ስምዑለይ። ናይ ቅድሚ ሕጂ ግን ንሱ ኣይኮነን ነይሩ። ተሓጒስካ ተሓቋቒፍካ ትውዕለሉ ኣገባብ እዩ ነይሩ። እቲ ኣገባብ ማለት እዚ እዩ ሕጂ እቲ ረቂቕ ባህላዊ ውርሻ ዝበሃል ማለት እዩ። ኣራይ መጀመርታ ሽመይ እስቲፋኖስ ግርማ ይበሃል። ተምሃራይ ሳልሳይ ዓመት ተምሃራይ ጆርናሊዝም ማለት እዩ። ሕጂ ኣብዛ ተዋሂባና ዘላ ኣርእስቲ which is ባህላዊ ውርሻ ኣብኡ ኣትኩርና ኢና ክንዛረብ ዘለና። ሕጂ ሲ ብዙሕ ኣይዲያታት ክሰምዕ ጸኒሐ ኣብዚ ኩሉ ነናቱ ዘለዎ እንታይ ዝበሃል ከበና ጸኒሑ። ሕጂ ባህላዊ ውርሻ ብመሰረቱ እንታይ ዳርጋ ዲፋይን ገይሮም እዮም ኩሎም እንታይ ምዃኑ ገሊጾምልና እዮም። ባህሊ ማለት ሓደ ሕብረተሰብ ዝነብረሉ ኣገባብ እዩ። ወላ ሓንቲ ካልእ ዝፈልዮ ነገር የለን። ኤሮጳውያን ከም ኤሮጳ ናቶም ኣገባብ ነይርዎም፣ ብኡ ከዓ ብኡ ኸዱ ነይሮም። ንሕና ከዓ ከም ኤርትራውያን ናህና መንገዲ ነይርና፣ ብኡ ንኸይድ ነይርና ማለት እዩ። ሕጂ ኣብዚ ትበልዖ ዘለኻ ትሰትዮ ዘለኻ ሕጂ ኣብኡ ኣትየ ብዙሕ ዲፊኒሽን ምሃብ ገለገለ ብዙሕ እንታይ ዝበሃል ኣይገብርኒ። ግን ሕጂ እንታይ ክንገብር ኣለና? ኣብዚ ሕጂ እዋን ከመይ ኣሎ ኢና ኢልና ታንጅብል ኢንታንጅብል ወይ ከዓ ረቂቕን እቲ ዝተሓዝ ማቴሪያል ዝበሃልን ኢና ኣብ ክልተ ፈላለዩ ኢና ጸኒሕና። ሕጂ መብዛሕትኡ ግዜ ዋላ ኣብቲ ቲዮሪታት ተርኢናዮ እቲ ማቴሪያል ካልቸር ቀልጢፉ ይቕየር፣ እቲ ዝጭበጥ ካልቸር እዩ ቀልጢፉ ዝቕየር ካብ እቲ ኣተሓስባ ናይቲ ሰባት እዩ ዝበሃል። ሕጂ ኣብዚ ሕብረተሰብና ተሪኢኻ ግን ዳርጋ ክልቲኡ ብሓንሳእ ዝቕየር ዘሎ ኮይኑ ይስምዓካ። ማለት ክልቲኡ ይቕየር ኣሎ እንዲ ግን ክልቲኡ ዳርጋ ብሓደ ስፒድ ዝቕየር ዘሎ ኮይኑ ይስምዓካ። ሕጂ ኣተሓስባ ናይ ህዝብና ዋላ እቲ ናይ ነበርና ደይተሓዝ ካልቸር ናህና ከመይ ነይሩ፣ ሕጂ ከመይ ኣሎ? እቲ ማቴሪያል ካልቸር ናህና ከመይ ነይሩ፣ ከመይ ኣሎ? ሕጂ እዚኣ ሓደ ኩሉ ሰብ ክፈልጣ ዝደሊ፣ ሕጂ ብሌም ጥራይ ኮንኮን ክነገብር ዘለኒ፣ ብሌም ገይረ እውን ገለ ፖይንትስ ከዓ ከመይ ገይርና ንዕቅቦ ኣለና እውን ክህብ እየ። ካልቸር ኢዝ ዳይናሚክ። ካልቸር ስታቲስቲክ፣ ሓደ ቀዋሚ ነገር ኣይኮነን፣ ዝቕየር ነገር እዩ ካልቸር። ኣብዚ እንታይ ክንጽበ የብልናን። ቀደም ጀዲድ ገይሩ ዝጽበ ድኸይ ስለ ዝነበረ ሰብ ወይ ከዓ ካልቸር ናህና፣ ህዝቢ ናህና፣ እቲ ኤርትራን ሶሳይቲ ዝበሃል ብጀዲድ ገይሩ ይኸይድ ነይሩ ክኸውን ይኽእል እዩ። ሕጂ እሱ ከምኡ ስለ ዝኸደ እሱ ክንደግሞ ኣለና ማለት ኣይኮነን። 19 ክፍለ ዘመን ነበረ ክኸውን ይኽእል እዩ እሱ። ሕጂ ብ 21 ክፍለ ዘመን ጀዲድ ጌርካ ምኻድ እዩ እቲ ናህና ካልቸር ፕሪዘርቭ ደግብረና ማለት ኣይኮነን። እንተ ደኣ ጀዲድ ጌርና ኢና ካልቸርና ዓቂብናዮ ማለት ኣይኮነን። ሕጂ ካልቸር ዳይናሚክ ምዃኑ ክንፈልጦ ኣለና። ዝያዳ ደሓን እቲ ናቱ እንታይ ክገብር ኣለና መዐቀቢታት ኣብኡ ክዛረብ እየ። ሕጂ ኣብዚ ቀንዲ ጸገም ኮይኑ ዘሎ ዋላ ደሓን ምስአን ሕውስ ኣቢለ ፍቲኣ ክዛረባ መዐቀቢ መንገድታት እንታይ እዩ? ሕራይ ካልቸርና ተቐይሩ ኢልና ታንጂብል እንታይ እዩ ኢንታንጂብል እንታይ እዩ ኩላትኩም ክትገልጽዎ ጸኒሖም። እቲ ማቴሪያል ናህና ተቐይሩ እዩ። ኦፍ ኮርስ ኣከዳድናና ንሪኦ ኣለና፣ ገለ ለውጢ ርኢና ኣለና። ዋላ እውን እቲ ኢንታንጂብል ዝበሃል ሕብረተሰብ ናቱ ከመይ ገይሩ ኣጋብ ነይርዎ ኣይፈልጦን እዩ። ገለ ብዙሕ ክንዛረብ ጸኒሕና ብዛዕባ መርዓ ገለ ክልዕሉ ጸኒሖም። ሕጂ እቲ ሚንስ በየን ክንዕቅቦ ንኽእል? እዚኦም ኢና ሕጂ ቀንዲ ክዛረበሎም ዝደሊ ኣነ ማለት እዩ። ሽግር ኣጋጢሙ ኣሎ፣ ብኸመይ ክንፈትሖም ንኽእል? ቀዳማይ ኣብ ካሪክለም ተእተናዮ ጽቡቕ ነይሩ ኮይኑ ይስምዓኒ። ሕጂ ናህና ካሪክለም እንታይ እዩ ዶ? ንሕና ሕጂ ሲ ከምዚ ክትመሃር ከለኻ ሂስትሪ ናትካስ ክንደይ ካብቲ ካሪክለም ናትካ እዩ ነቲ ናትካ ካልቸር ትንክፍ? ክንደይ ካብቲ ናትካ እዩ ብዛዕባ እቲ ናትካ ሕሉፍ ኣገባብ ኣካይዳ ናይ ሕብረተሰብካ ዝዛረብ? እዚ ሕጂ ክስታይ ክንገብሮ ኣለና። ሕጂ እዚ ናህና ካሪክለም ተሪኢኻ ሕጂ ቁሩብ ጉድል ደበለ ኮይኑ ይስምዓካ። ስለዚ እቲ ናህና ካልቸር ከም ካሪክለም ኣትዩ፣ ኣስ ኮርስስ ኣትዩ፣ እንተ ደኣ ኣብቲ ክላስ ኣቲና ክንመሃሮ ክኢልና፣ ኣብቲ ኣካዳሚክ ኣፌርስ ክነእትዎ እንተ ደኣ ክኢልና ብጣዕሚ ጽቡቕ ክኸውን ይኽእል። ምኽንያቱ ካልቸር ንብሎ ዘለና ወይ ከዓ ዝበሃል ንብሎ ዘለና ካብ ሓደ ጀነሬሽን ናብ ሓደ ጀነሬሽን ብኸመይ ይመሓላለፍ? ሶሻላይዜሽን ንብሎ ዘለና ማለት እዩ። ብኸመይ ዝዋረስ እንተ ደኣ ኢልና ብዙሓት ኤጀንሲ ኣለዋና፣ ብዙሓት ከዋርሳ ዝኽእላ ነገራት ኣለዋና። ኣብነት ፋሚሊ ኣላ ሓንቲ፣ ስኩልስ ኣለና፣ ቤት ትምህርታት ኣለና ማለት እዩ። ብዙሕ ዳበለ ከም ዳበለ ይኸይድ። ኣብ ፋሚሊ ናህና ከመይ ኣሎ ሶሻላይዜሽን ንሕና ንግደፎ። ኣብ ቤት ትምህርቲ እንተ ደኣ መጺና ሕጂ ቀዳማይ ኢምፖርታንት ቲንግ እዩ። ኣብ ቤት ትምህርቲ መጺኻ እንታይ ኢኻ ሶሻላይዝ ትኸውን? ወፂአ ኣነ እንተ ደኣ ኤሮጵያን ሂስትሪ ጥራይ ዝመሃር ኮይነ እቲ ናተይ ካልቸር መዓስ ዝመሃሮ? ብዙሕ ነገራት ሕጂ እንታይ ክብለሊ ኤሮጳን ክንመሃር የብልናን ኣይኮንኩን ዝብል ዘለኹ። ኣብቲ ካሪክለም እንተ ኣትዩ ጽቡቕ ነገር ክኸውን ይኽእል እዩ፣ which is ፕሪዘርቭድ ኮይኑ ክኸይድ ይኽእል እዩ። ሰብ ኣትሊስት እንታይ ነይሩ ካልቸሩ ክፈልጥ ይኽእል እዩ። እንተ ደኣ ፈሊጥዎ ከዓ ክዕቅቦ ይኽእል ኮይኑ ይስምዓኒ። ካልእ መንገዲ ፌስቲቫላት ምድላው ብጣዕሚ ጠቓሚ። ሕጂ ፌስቲቫል ንኣብነት ሕጂ ጉድ ኤግዛምፕል ሲ ኢንተር ኮሌጅ ዝበሃል ኣለና ኣብዚ ናይ ላዕለዎት ትካላት ትምህርቲ ርኢና ማለት ንሕና ከም ተምሃሮ ላዕለዎት ትካላት ትምህርቲ። ሕጂ ኣብዚ ፌስቲቫል እዚ ሲ እንታይ ኢኻ ትርኢ? ፌስቲቫል እንተ ኢልካ ያታዊ ትርኢት እንተ ኢልካስ ንሕና ንባዕልና ኣነ 4 ዓመት ገይረ ኣብዚ ካምፓስ ሲ ያታዊ ትርኢት ገለገለ ዝበሃል ኣሎ። ናይ ብሄራት ትወሃብ ጌርካ ደይትፈልጦ ዓይነት ብሄር ጌርካ ሪሰርች ጌርካ ገለ እንታይ ዓይነት መገዲ ፎሎው ገብሩ ነይሮም ናቶም ሳዕስዒት ከመይ ገይሩ ሪሰርች ጌርና ነምፅኦ ነይርና። ሕጂ እንታይ ክብሎ ከርእየኩም ደሊ ኣነ ሕጂ ብሰንኪ እቲ ፌስቲቫል ሲ ብዙሕ ዘይንፈልጦ ነበርና ካልቸር ናይ ካልእ ኢትኒክ ግሩፕስ ናይ ኤርትራ ፈሊጥና። ስለዚ ፌስቲቫላት ዘለዎም ታራ ብጣዕሚ ዓቢ። ኣብ ፌስቲቫላት እንተ ደኣ ብዙሕ ኢንቨስት ጌርና እቲ ካልቸር ናህና ብጣዕሚ ፕሪዘርቭ ኮይኑ ክኸውን ይኽእል እዩ። ዓመት ዓመት እንተ ደኣ ኣርእዮምና ከምኡ ኩሉ ሰብ እቲ ካልቸር ናቱ ክፈልጥ እዩ። ኩሉ ግዜ ከዓ እቲ እንታይ ዝበሃል ክህልወና እዩ ማለት እዩ። ን ካልእ እንታይ ክብል ደልየ ዲዛይነርስ ሕጂ ዓቢ ጾር ክህልዎም እዩ ድብል ኮይኑ ይስማዓኒ። ቢካዝ ንሕና ከም ሰብ ሕጂ ኣነ ኩላህና ኣብዚ ኣለና። ስለምንታይ ጀዲድ ጌርካ መጻኻ ተኢለ ነዚ ድምልሰሊ ሕቶ ፍሉጥ እዩ። ቢካዝ ኣብዚ ግዜ እዚ ጀዲድ ገይሩ ከይዳ ማለት ኣለዎ ጸገማት ስለ ዘሎ ካልእ ገይሩ መጺኡ ኣሎ። ሕጂ እንታይ ክብል ደልየ ካልቸር ዳይናሚክ እዩ። ንሕና ሞደርን ክኸውን ንደሊ ኢና። ኦፍ ኮርስ ኣነ 21 ክፍለ ዘመን ኣለዎ፣ ናይ 21 ክፍለ ዘመን ኣካይዳ ከይድ ደሊ እየ። ግን ካልቸር ናተይ ከዓ ሉዝ ክገብሮ ኣይደልን እየ። እንታይ ደኣ ክገብር ኣለኒ? እቶም ዲዛይነርስ ናተይ ድዮም ወላ ገለ ሓደ ጉድ ኤግዛምፕል ንሓን ክሎዝ ወላ ንውሰድ፣ እታ ክዳን ንብላ ዘለና ኣብዛ ክዳን ናህና ሕጂ እቶም ዲዛይነርስ ዓቢ ጾር ክህልዎም እዩ። ከመይ ማለት ሕጂ ንሪኦ ኣለና ከምዚ እቲ ባህላዊ ኣከዳድና ናህናስ ከመይ ተዓቂቡ ሕጂ ንሪኦ ኣለና። ብዘመናዊ ኣገባብ ተሰሪሑ ሲ ብጣዕሚ ኣብ መርዓታት ገለ ሕጂ ክትሪኦ ከለኻ ብጣዕሚ ደስ ዝብለካ። ካልቸር ናህና እዩ እሱ። ናብኡ ከይኣተኻ ከለኻ ኣብዛ ከባቢኹም ሕጂ ንዛረብ ካብ ኣምጻኻያ፣ ምሁራት ናይ ኮሌጅ ብፍላይ ብጣዕሚ ኢኹም ተሓመይቲ ኣብ ናይ ባህሊ ጉዳይ። ንስኹም ከዓ ትመሃርዎ ኣለኹም። እቶም ትመሃርዎ ከዓ ዝያዳ ኢኹም ከዓ ትሕመዩ። ሕጂ፣ ብዛዕባ ምሁራትና እስኪ ንዛረብ። ሕጂ ብክልቲኡ ረኣይዎ። ትምህርቲ ክንብሎ ተኸይና ናይ ባህሪ ለውጢ እዩ። ዝበዝሐ ናይ ካልኦት ዓድታት ካልቸር ንምሃር እንተሃሊና ዝያዳ ንሱ ትንፈልጦ ተሃሊና ንዕኡ እውን ክንመስሎ ክንፍትን ኢና። ናትና ከዓ ንዓቅብ ንብል ኣለና። ሕጂ ባህላዊ ውርሻታትናን ጥበባትናን ኣብ ምሁራት መንእሰያት ከመይ ኣሎ ኢልኩም ትሓስቡ? ኣብ ጎንኹም ደሎ ኣብ ኮሌጅኩም እስኪ ከምኡ ግበሩ። ስመይ ሄኖስ እዮብ ይበሃል። ካልኣይ ዓመት ተምሃሪ ዲፓርትመንት ኦፍ ፋይን ኣርትስ ረቂቕ ጥበብ ማለት እዩ። ኣነ ምስ ናይ ስቲቭ እየ ዝሰማማዕ ማለት ሲ ሕጂ ንኣብነት ቀደም ቆሪሮም ነፀላ ክደኑ ነይሮም ክኾኑ ይኽእሉ እዮም። ንሕና ሕጂ ቆሪርና ነፀላ ንክደን ማለት ኣይኮነን። ካብ ነፀላ ንላዕሊ ከማምወና ዝኽእል ነገር እንድሕር ረኺብና ንሕና ስለምንታይ ኢና እሞ ነፀላ ክንገብር? ሕጂ ባህልታት እንታይ እዮም? ከምዚ ኩሉ ሻዕ እናተለዋወጡ እዮም ዝኸዱ። ክንቅይሮም ዘለና ባህልታት ከ ኣለዉ፣ ግድን በቶም ናይ ቀደም ንኸይድ ማለት ኣይኮነን። ሕጂ፣ ዋላ ክትሕመ ትኽእል ኒኻ፣ ናይ ብሓቂ ኣሎ። ብዙሕ ዘየድሊ ነገር ክህሉ ይኽእል እዩ፣ ዘድሊ ነገር ከዓ ክህሉ ይኽእል እዩ። እቲ ሞስትሊ ከምኡ ዘጋጥም ነገር ብምንታይ ክብሎ ድኽእል ኣነ በዚ፣ ማራ ምስቲ ናይ ማስ ሜድያ ነገራት ጽሙዳት ምዃኖም እቶም ናይ ተምሃሮ ኮሌጅ ማለት እዩ። ፊልማት ኣሎ፣ ደርፍታት ኣሎ፣ ብዙሕ ነገር ኢኻ ትርኢ ዝኾንካ። ምስ ከምኡ ብዙሕ ነገራት የጋጥም ይኸውን እዩ። ኣብዘን ዲፓርትመንታት ኣብዚ ዘለዋ ከማን እንተርኢናዮ ብዙሕ ግዜ እንታይ ይገብሩ እዮም? ሪሰርች ይገብሩ እዮም። ናይ ዝኾነ ዓይነት ዋላ ሕጂ ንኣብነት ዲፓርትመንት ኦፍ ኣንትሮ እንታይ ተባሂሎም ነይሮም? ብዛዕባ ናይ ኩናማ ኣጽንዑ ገለ ተባሂሎም ነይሮም። ብዙሕ ነገርሲ የጽንዑ እዮም። ይፈልጥዎ እዮም። ግን ፈሊጦሞ ማለት ሕጂ ናይ ኩናማ ኣጽኒዖም ኣለዉ። ኩናማ ኣብዚ ዝበጽሕ ሓጺር ስረ ገለ ገለ ገይሮም ነይሮም ክኸዱ ኮኑ። ኣብዚ ጌት ቱጌዘር ተባሂሎምሲ ከምቲ ናይ ኩናማ ኣብዚ ዝግበር፣ ምሻሎ ጫሕጫሕ ድብል ከምኡ ገለ መለ ገይሮም ከይዶም ከም ናይ ኩናማ ክስዕስዑ ማለት ኣይኮነን። እቲ ናትካ ባህሊ ክትዕቅቦ ኣለካ እንዶ፣ ባህልኻ ግን ስለ ዝገበርካዮ፣ ስለ ዝመለስካዮ ጥራይ ኣይኮንካን ትዕቅቦ ዘለካ። ብልክዕ ክትገብሮ ክተብሎ ኣለካ፣ ግን መዓስ ቦታ ከኣ ክፍል ኣለዎ። ልክዕ ከምቲ ስቲቭ ዝበሎስ በቃ ኣብቲ ዲዛይን ኣብኡ ጥራይ ክኣቱ ዘለዎ እምበር፣ ብልክዕ ንሕናስ ጀዲድ ተኸዲንና፣ ነጸላ ጌርና ወይ በትሪ ሒዝና ክንኣቱ ትምህርቲ ማለት ኣይኮነን። ኣነ ከምዚ ዓይነት ኣተሓሳስባ ኣለኒ። ከመይ ዮናስ? ብጣዕሚ ኣገዳሲ ሕቶ እዩ። ጽቡቕ ዕድል ኮይኑ ዲና ክንብሎ፣ ሕማቕ ዕድል ኮይኑ ኣብ ኩለን እተን ትሽዓተን ኮሌጃት እቲ ፌስቲቫል ካብ ዝጅመር ክሳብ ሕጂ ኣብኡ ስለ ዝሪኦ፣ ናይ ብሓቂ እቲ ኣነ ዝደልዮ ሕቶ ኮይኑ ከኣ ይስምዓኒ። ምኽንያቱ ኩሉ ግዜ ንረቂቕ ባህላዊ ውርሻ ኢልና ክንዛረብ እንተኾይንና መንእሰይ ኣብ ቀዳምነት ይስራዕ ማለት እዩ። ስለዚ ኣብ ነፍሲ ወከፍ ሓንጎል፣ ግዱስ ናይዚ ዓውዲ እዚ ወይ ተመራማሪ ናይዚ ዓውዲ እዚ ቀዳምነት ኣብ ሓንጎሉ ዝመጽእ መንእሰይ እዩ። ንሕና ድማ እተን ትካላት ናይ ኤርትራ፣ እንታይ ኢና ንጽበ? ኩሉ ግዜ መንእሰይ እንተ ኢልና ኣብ ትካላት ላዕለዎት ትምህርቲ ኤርትራ ዘለዉ፣ ኣብዞም ትሽዓተ ኮሌጃት ናይ ኤርትራ ዘለዉ መንእሰያትና እዮም። ስለዚ ሕጂ እቲ መንእሰያትና ኣብ ኮሌጃት ከመይ ኣለዉ? ኣብ ረቂቕ ባህላዊ ውርሻ ኣብዚ ዓመት ዓመት ዝካየድ ፌስቲቫል ትካላት ላዕለዎት ትምህርቲ ኤርትራ ዝካየድ ውድድር ናይ ኮሌጃት ይግበር እዩ። ኣብዚ ኮሌጃት እዚ ቀንዲ ድማ ያታዊ ትልሂት ከም ሓደ ዓብዪ ታሽሚ ዝውሰድ። ስለዚ እቲ ምውርራስ፣ ብዘይ ቀልዓለም፣ ደሓን ኣንፈት ሒዙ ዘሎ ኢልካ ክትዛረብ ትኽእል ኢኻ። ፍልልያት ክህሉ ባህርያዊ፣ ካብ ኮሌጃት ናብ ኮሌጃት ፍልልይ ክህሉ ይኽእል። ንጠቕሶም ኮሌጃት እውን ኣለዉ፣ ኣዝዮም ብኣብነት ዝጥቀሱ። ስለዚ እቶም መንእሰያት፣ ኩሎም ብሓባር ስለ ዝነበሩ፣ ትሽዓቲኦም ብሄራት፣ ትሽዓተ ላህጃ ብሄራትን ቋንቋታትን ኣብኡ ስለ ዝርከቡ፣ እቶም መንእሰያት ድማ ነበርቲ ዘይኮኑ ወይ ድማ ቀወምቲ መበቆላውያን ተዛረብቲ ዘይኮኑ፣ ናይ ነፍሲ ወከፍ ብሄር ብስልዒት እዩ ዝወሃቦም። ስለዚ ኣብ ዓዲ ቀይሕ እንድሕር እዛ ፌስቲቫል ተኻይዱ ናይ ናራ ይወሃቦም በቲ ኮታ። ስለዚ ናራ ተዛረብቲ የለውን ኣብኡ። እቶም ኣብኡ ዘለዉ ግን ንናራ ከመይ ገይሮም ፕሬዘንት ይገብሮ ናይ ብሓቂ እዮም ዝቃለሱ። ስለዚ እቲ መንእሰያትና ኣበርክቶ ይግበር ኣሎ እዩ። ማሕበር መንእሰያት ናይ ብሓቂ ዓብዪ ስራሕ ይሰርሕ ኣሎ፣ ይረኣየካ እዩ። ዝተረፈና ከም ዘሎ ከኣ ይርዳእና። ግን ካብ ኮሌጅ ናብ ኮሌጅ ኣነ ሕጂ ብፍሉይነት ክጠቕሶም ዝኽእል ኮሌጃት ኣለዋ። ኮሌጅ ማሕበራዊ ስነ ፍልጠትን፣ ወይ ካስ ንብሎ፣ እዚ ናይ ዓዲ ቀይሕ ኣብዚ ዓውዲ እዚ ዓብዪ ኣበርክቶ ሂቡ ይሰርሕ። ብጣዕሚ፣ ስርሑ ድማ ኣብቲ ውፅኢቱ ከኣ ይረአ ማለት እዩ። ካብኡ ሓሊፉ እውን ኣብ ማይ ነፍሒ እንተሪኢኻ ሰለስተ ኮሌጃት ኣብኡ ስለ ዘለዉ፣ ብዙሕ ኣበርክቶ ይገብሩ እዮም። መብዛሕትኡ ግዜ ዘይተዛረብቲ ከለዉ እቲ ይወሃቦም እሞ እቲ ዓውዲ ሳዕስዒት ድዮም ከምፁ፣ ያታዊ ፅባቐን ኣከዳድናን ሽልማታትን ድዮም ከምፁ፣ ኣብዚ ሕጂ እቲ ኣበርክቶኦም ይረኣየካ፣ ግዳሴኦም ይረኣየካ። ስለዚ ኣብ ግዳሴን ኣበርክቶን ናይቶም ዞባታት ወይ ድማ ናይ ኮሌጃት ክትርኢ ከለኻ፣ እዚ ውርሻ ሙሉእ ብምሉእ እኳ እንተዘይኮነ ልክዕ ምስ ናይ ፌስቲቫል ሳዋ ዝዳረግ ሕሉፍ ሓሊፉ ኣብቲ ናይ ውድድር ያታዊ ጽባቐን ኣልባሳትን ግን፣ ካብ ናይ ሳዋ ብዝበለጸ መጽናዕቲ ዝተመርኮሶ ትሕዝቶታት ክመጽእ፣ መጽናዕቲ ዝተሓወሶ ውድድራት ክካየድ ቀጻሊ ይርአ። ስለዚ ኣብ ከምዚ ሕጂ እቲ ምውርራስ ናይ ኮሌጃት ብፍላይ መንእሰያትና ኣብ ብሄራት ዘለዎ ግዳሴ፣ ኣብ ኣፋዊ ያታ ዘለዎ ግዳሴን ኣበርክቶን ርኡይ ብርኡይ ስለ ዝረኣየኒ፣ ኣነ እቲ ኣተሓሕዛ ደሓን ዝኾነ ኣንፈት ሒዙ ዘሎ ኣብዘን ኮሌጃት ብፍላይ ትካላት ላዕለዎት ትምህርቲ ኢራ ማለት እዩ። ንሕና ኣብዚ እዋን እዚ ኣብ ዘበነ ዓውሎማ ስለ ንርከብ ዘለና ዳርጋ ኣብ ውድድር ኢና ንርከብ። ስለዚ፣ ብፍላይ መንእሰያትና ድማ ወላ እቲ ግዳሴ ይሃልዎም፣ ወላ እቲ ድሌት ይሃልዎም፣ መብዛሕትኡ ግዜ እንታይ ይስዕሮም ኮይኑ ይስምዓኒ፣ በቲ ዝተዓዘብክዎ ኣነ፣ እቲ ዓውሎማ ብዝያዳ ይስዕሮም። ነቲ ያታ፣ ከምዚ እንግሊዛውያን ኦቨርናይት ቼንጅ ኢሎም ዝዛረብሉ፣ ቀልጢፎም ልውጥ ከብሉ ይሓስቡ እዮም። ስለዚ ንሕና ድማ ከም ናይ ባህሊ ሰባት፣ እቲ ናይ ባህሊ ኣብኡ ተመርኲስካ ነቲ ዝመጽእ ለውጥታት ከይተበረዝካ ወይ ድማ ከየዘንባዕካ ክትምጸእ ኣለካ ኢና ንብሎ። ስለዚ ኣብቲ ናይ ውልቂ ክንሪኦ ከለና፣ እቲ መንእሰይ ይደሊ እዩ ከም ምብጋስ፣ ግን ኣዝዩ ቅልጡፍ ዝኾነ እቲ ህዝቢ ከይኣምኖ፣ እቲ ህዝቢ ከየኽብሮ ስለ ዝኸይድ መብዛሕትኡ ግዜ ኣብ መንጎ መንእሰያትና፣ ኣብ መንጎ ትካላት ላዕለዎት ትምህርትን ካልእን ዘለናን ኣብ ዞባታት ዝርከቡን ግርጭታት ኣብኡ እዩ ዝመጽእ። ሕጂ እቲ ቅልጣፈ ቁሩብ ዝተሃወኸ ኣሎ ከም ምህላው፣ ኣብ ኣተሓዛ ግን ብፍላይ ኣብ ናይ ትልሂታት፣ ደሓን ታሽሙ ኣለዎ። ኣብ ዞባታት ተመርኪሶም ስለ ዘምጽኡ፣ ኣብ ናይ ግሊ ክሪኦ ከለኹ ግን መንእሰያትና እቲ ድልየትን እቲ ዘሎ መድረኽን ቁሩብ፣ ዝሃወኾም ኮይኑ ይስምዓኒ ኣነ። ኦኬ። ሕራይ እንታይ እዩ ሕጂ ኣብቲ ባህሊ እንታይ እዩ ርኢና? እቲኦም ባህሊ ካብ ክልተ መቒልና ጸኒሕና ማለት እዩ። ዝጭበጥን ወይ ነገራውን ኢልና ማለት እዩ። ሕጂ ኣብቲ ነገራዊ ብዙሕ ክንዛረብ ስለ ዝጸናሕና ኣብኡ ብዙሕ ክዛረብ ኣይደልን ማለት እዩ። ኣብቲ ዘይጭበጥ ነገር ዝበሃል ግን እሱ ኸ ከመይ ኣሎ ማለት እዩ። ሕጂ ኣነ ከም ኣብ ስነ ሕብረተሰብ ዓውዲ ብምህላወይ ከኣ ሕብረተሰብና እንታይ እዩ? እዚ ናይ ሕጂ ዘሎ ወለዶ፣ ብክልተ መንጽር ኢኻ ክትሪኦ ማለት እዩ። ብሕማቕ ኣሎ ክትብሎ ኣይትኽእልን ኢኻ፣ ጽቡቕ ኣሎ ኸኣ ክትብሎ ኣይትኽእልን ኢኻ ማለት እዩ። ከመይ እዩ ከምኡ መበልየ? ሕማቕ ኣሎ እንድሕር ትብሎ ኮንካ፣ እቲ ባህሊ ቶታል ጠፊኡ ኣሎ ማለት እዩ። ግን ከኣ ቶታል ይጠፍአን ማለት እዩ። ከመይ እንተልና፣ ወላ ኣብ ኢንተር ኮሌጅ ከድና ሕጂ፣ እተን ነፍሲ ወከፍ ኮሌጃት ኩለን ነተን ብሄራት ይትንክፈአን እየን ማለት እዩ። ክሳብ ክንደይ ዕምቆቱ ካልእ ሕቶ እዩ። ምስቲ ሕጽረት ዘሎ ግዜ ድዩ፣ ምስቲ ካልእ ክኸውን ይኽእል። ክሳብ ክንደይ ዕምቆት ይትንከፍ፣ ግን ኩሉ ባህልስ ይትንከፍ እዩ ማለት እዩ። ብምሉኡ እቲ ኣገባባ ሰዓሰዓ ድዩ፣ ኣገባባ ኣመጋግባ ድዩ፣ ኣውሎ ዝግበር ድዩ፣ ወላ ማሰ ድዩ፣ ወላ እቲ ግጥምታት ድዩ፣ ወይ እቶም፣ ባህላውን ከም ማሲ ሕግታት እዮም። ንባዕሉ ዋላ እቲ ሕጊ እኮ ክስታይ እዩ፣ ባህሊ እዩ። ሰብ ቅድሚ ኣቦኻ ኣይትብላዕ ኢልዋ ዓንቶ። ቅድሚ ኣቦኻ ኣይትብላዕ ትብልሲ ኣብ ወረቐት የላን፣ ግን ኣብ ርእስና ዝሰረጸት ሕጊ እያ ንዓና። እዚ እንታይ ቀይዲ ኣትሒዝና ኣሎ? እቲ ዘይጭበጥ ሕጊ እዩ ማለት እዩ እዚ ሕጂ። እዚ ከመይ ኣሎ? ኣነ ዓንተቦ ሳሚ ብከምዚ ምሽ ቶታሊ ኣጥፊእዋ፣ ግን ከምኡ ኣይብሎን እየ። እንታይ እዩ እቲ ኣሎ ክብል ይኽእል እየ፣ የለን ክብል ይኽእል እየ ማለት እዩ። ሜይቢ ቅድሚ እንታይ እቲ ሽግር ኣብቲ ሕብረተሰብ፣ ኣብቲ ፋሚሊ ንቕሓት ተዘይሃልዩ ተዘይኮይኑ፣ ብፍላይ ኣብ ገጠራትና እንድሕር ኬድና ከይተባረኸ ከማን ዝበልዕ ውላድሲ ዳርጋ የለን ማለት እዩ። እንታይ እዩ እዚ? ኣሎ እቲ ሕብረተሰብ። ግን ኣበይ ደረጅኡ እቲ ክሳብ ክንደይ ብቕዓት ኣሎ፣ ክሳብ ክንደይ ይመሓላለፍ ኣሎ እዩ እቲ ሽግር ኮይኑ ዘሎ ማለት እዩ። ንሕና ኸኣ ኣብዚ ከም ናይ ብምልእና ኣብ ሶሻል ሳይንስ ወይ ኣብቲ ማሕበራዊ ስነ ፍልጠት ብምህላውና ኸኣ ገለ ዲፓርትመንት ወይ ገለ ዓውድታት ሲ ኣለዋ ይትንክፎ እየን ነቲ ባህሊ ማለት እዩ። ንበል ኣብ ኤርትሪያን ላንጉጅ እንድሕር ከድና ኣብቲ ቋንቋ ናይ ኤርትሪያስ ኣብኦም ግእዝ ይመሃርዎ እዮም ሕጂ። ግእዝ ከም ሓደ ቋንቋ እዩ። እዚ ቋንቋ ከዓኒ ክንጭብጦ ዘይንኽእል ግን ከዓኒ ንሕብረተሰብና ኣገዳሲ እዩ። ይመሃርዎ እዮም። ስለዚ፣ ኣብ እቶም ናይ ረቂቕ ጥበብ እንድሕር ኬድና ኣብኡ እቲ ኣገባብ ክሳብ ክንደይ ዕምቆት ይህልዎ፣ ተዘይኮይኑ እቲ ሽግርስ መበገስስ ይወሃቡ እዮም። ንሕና ኸኣ ከም ተምሃሮ ላዕለዎት ትካላት ትምህርቲ ኸኣ እንታይ ኢና ቀየርቲ ክሳብ ዝኾንና ግድን ኣይኮነን ሙሉእ ክንወሃብ ማለት እዩ። ንነብስና ከም ዳህሰስቲ ኮይንና ነቲ ዘሎ ዝተወሃብናዮ መሰረት ዝሓዝናዮ ክነማዕብሎ ክንክእል ኣለና ማለት እዩ። ንሳ ክትብሉ እየ ክጽበየኩም ጸኒሐ። እቲ ዓበይቲ ጉዳያት ክገብርዎ ይግብኦም እዩ እቲ ካልእ ኣካል ሕብረተሰብ። ንስኹም ግን ከም ኣካላት ምሁራት ኣካላት ሲ ሓደ ከመይ ኣለኹም? ካልኣይ ከኣ ተራኹም እንታይ እዩ? ምኽንያቱ ካብቲ ካልእ ኣካል ሕብረተሰብኩም ዝያዳ ጥበብ ናይ ምድህሳስ ተማሂርኩም ኣለኹም። እና ኣብቲ ዓውዲ ከኣ ተማሂርኩም ኣለኹም። ሕጂ ክልቲኡ ሓዋዊስኩምስ እንታይ ክትገብሩ እዩ ዘለኩም? ብኣኣ ክንድምድማ ኢና። ኦኬ። ምናልባት ሕጂ መሊሶም እምበር ዳርጋ ናብ ካልእ እንድያ ከይዳ ጸኒሓ እታ ርእሲ። ካብ ባህሊ ሲ ናብቲ ግዙፍ ባህሊ ወይ ናብቲ ዝረአ ባህሊ ገጻ ከይዳ ጸኒሓ። በዓል ጽንዓት መሊሶማ ደሓን እተው። ክስታይ እዩ። እንታይ እዩ? ባህሊ ክትብል ከለኻስ እቲ ረቂቕ ባህሊ ዋላ መሰረቱ ተሪኻስ፣ ዋላ እቲ ኣብቲ ካልቸር ኣብቲ መጀመርታ መሰረቱ ተሪኻ ካብ ቅዱሳት መጽሓፍቲ ክኸውን ይኽእል፣ ካብ ቁርኣን ምስቲ ናይ ከባቢኦም ዘሎ መነባብሮ ካብኡታት መበገሲ እዩ። ሕጂ መብዛሕትኡ እቲ ሱር ዋላ ኩሉ ተዘይበልናዮ እቲ ሱር እቲ መበገሲኡ ጥዑይ እዩ። ማለት ወግዓውነት ሓቅነት ዘለዎ ተቐባልነት ዘለዎ እዩ። ስለዚ፣ ነብስና ከየግለልና ሓቂ ዘረባ ክንዛረብ ብጣዕሚ ድኽመት ኣለና። ነቲ ነቲ ከይበልና ማለት እዩ። ብናይ ወለዲ ክኸውን ይኽእል፣ ብናይ ሜድያ ክኸውን ይኽእል፣ ብናይ መንግስታዊ ጎስጓስ ክኸውን ይኽእል፣ ደሓን ብዝተፈላለየ ምኽንያታት ተዳኺሙ ኣሎ። ኦኬ፣ ንሕና ከ ግድን ከምኡ ዲና ክንጽበ ዘለና? ድሌታ፣ ኩሉ ሰብ ባህሉ ክዕቅብ ይደሊ እዩ። ንዝኾነ ይኹን ኣካል ሓቲትካዮ፣ እንታይ ትደሊ ተልካ ባህለይ። ዋላ ኣብ ደገ ከይዱ እቲ ናይ ምዕራባውያን ሃገራት ተኸታቲልካ ገለ መታሲ፣ እንታይ ትደሊ ተልካስ ባህሊ። ኩሉ ሰብ ባህሊ ደልዩ። ግን ብየናይ መንገዲ? ኦኬ፣ በስቲፍ ዝበሎ ሓራይ እስከ ንኺድ። ካሪክለም ብናይ ባህሊ ተዓቂቡ ተሓቲሙ እንዶ። ሜድያስ ናይ ኤሪ ቲቪ፣ ብትሽዓተን ብሄራት ናይ ዝተፈላለየ ካልቸርስ ኣላልዮም እስከ ኣዳልዮሞ ዶ? ናይ ኢንተር ኮሌጅ ዝተፈላለየ ፈስቲቫላት ገለ። ቀዳማይ ክልወጥ ዘሎ ኣተሓሳስባ እዩ። ኣተሓሳስባና ከመይ ኣሎ? ምስ ሜድያ እናመቓራሕካ ነቲ ሰብ እቲ ናይ ባህሊ ዶ ክተርእዮ ይሓይሽ ወይስ ከም ዘለዎ ባህሊ ኣምጺእካ ኮፍ ክተብለሉ? ሜድያ ሕጂ ንኣብነትሲ ሎሚ ቅነ ንሪኦ ዘለና ኣሎ ደርፍታት ናይ ባህሊ ብዙሕ ሰብ ዝጠልቦ ዘሎ ማለት እዩ፣ ዝሰምዖ። እንታይ ኮይኑ? ምስቲ እሱ ዝደልዮ ዘሎ ናይ ዘመናዊ ተመቓሪሑ ስለ ዝመጸ። ባህሊ ኢልካ ናይ ያታ ጥራይ ኣቢልካ ከም ብሓድሽ ክተንግሰሉ ግን እቲ ሰብ ከማን ኣይሰማምዖን እዩ ማለት እዩ። ስለዚ ሰብ ይደልዮ ኣሎ ነቲ ባህሊ፣ ግን ብየናይ መንገዲ ክትቀርበሉ? ንሕና ከም ተምሃሮ ኮሌጅ ተማሂርና ኣለና፣ ንስዕቦ ኣለና። ኦኬ፣ ኣብ ተግባር ከ ከመይ ኣለና? ቅድም ንሕና ኣተሓሳስባና ንቕይር። ነቲ ባህሊ ብኸመይ ክንዕቅቦ ንኽእል፣ ብኸመይ ክንወርሶ ንኽእል እሞ ንፍለጥ። ድሕሪኡ ነብስና ምስ ቀየርና፣ እቲ ነጥበ መቐይሮ ናይ ሓንጎልና ኣብቲ ረቂቕ ባህሊ ሽዑ ጸገም ዘለዎ ኮይኑ ኣይስምዓንን። ናይ ጀዲድ፣ ናይ መኣዲ ገለ ክዛረብ፣ እዚ ክረአ ዝኽእል ነገር ስለ ዝኾነ፣ ዋላ ጽዒርና ኣማን ከምጽኦ ንኽእል ለውጢ ኮይኑ ኣይስምዓንን። ግን እቲ ያታዊ ኸ? ንኣብነት ፋይን ኣርት ኣነ ተማሂረ ናይ ግጥሚ ጸጋ ተለና ኣብ ዳሳት ከይደ እንድሕር ማሰ ወይ ካልእ የብል ተኾይነ፣ ሓደ ሰብ ናይ ምጽንናዕ ክስታይ ተሎ ኮይኑ፣ መልቀስ ደየልቅስ ስለምንታይ? ወይ እቲ ባህላዊ ወግዕታት ሓዘን። እዚ ከም ተማሃራይ ኮሌጅ መጠን እንድሕር ጌርካዮ፣ ነቲ ካልእ ሰብ ኣብነት ትኾን ኣለኻ፣ መስትያት ትኾን ኣለኻ ኣብቲ ረቂቕ ባህላዊ ውርሻ ማለት እዩ። ስለዚ እዚ ኮይኑ ይስምዓኒ ማለት እዩ። ካልኣይ ተባሂልና ጥራይ ዲና ክንገብር ክንጽበ ዘለና? ፔፐርስ ንኣብነት ኣዳሉ ተባሂልና፣ ሓራይ ፔፐር ነዳሉ ክንደይ ሰባት ኢና? ፔፐር ኣዳሊና ካብዛ ኮሌጅ ወጺና ኣብ ተግባር ነውዕል ከ ክንደይ ሰባት ኢና? እቲ ካልእ ሰብ ከ ብኸመይ ኣነ ፔፐር ኣዳልየ ኣብዛ ኮሌጅ እዚኣ ፕረዘንቴት ገይረ ኣለኹ። ኦኬ፣ ብዛዕባ ባህሊ ፈልጠና፣ ሕብረተሰብ ግን ገና ይፈልጠና ኣሎ። ስለዚ ኣነ እውን ኣይፈለጥኩን ኣለኹ ማለት እዩ። ፈሊጠስ ኣብቲ ሕብረተሰብ ብዝተኻለ መጠን ከተግብሮ ክኽእል ኣለኒ እቲ ባህሊ። ሽዑ ብልክዕ ገለ ነገር ኣበርኪተ ክብል ዝኽእል ኣለኒ ማለት እዩ። ይለወጥ ኣይለወጥ እሞ ኣብዚኣ ፔፐር ኣቕሪበ ግን ነቲ መምህረይ ጥራይ እምበር ነቲ ሕብረተሰብ ዋላ ሓንቲ ለውጢ ኣየምጻእኩን ኣለኹ ማለት እዩ። ምሳይ እንዲ ዝሰማማዕ ዘሎ ጽቡቕ ነገር እዩ። ሕጂ እንታይ እስከ እታ ሪሰርቸርስ ኤን ሜድያ ክልቲኤን ካብተን ቀጺለ ጠቒሰየን ዝነበርኩ ፖይንትስ እየን ነይረን። ሪሰርች ብጣዕሚ እዩ ዝውሕደና ዘሎ። እዚኣ ሕጂ ከም ምሁራት እንጂ ዋላ ዘዛረቦ ዘለኹ ኣርእስቲ ሕጂ እንታይ ፈስቲቫል ኢለኪ፣ ካሪክለም ኢለኪ፣ እዚ ሙሉእ ኢን ሪሌሽን ናህና እየ ዝዛረብ ዘለኹ ቀንዲ። እቲ ምሁር ኣካል እዩ ቀንዲ። ምክንያቱ ኣነ ተማሂረ ቀንዲ ሕብረተሰብ ክቕይር ዝጽበ እቲ ምሁር ኣካል እዩ። ካብቲ ሕብረተሰብ ዝተምህሮ ዘለኻ ማለት እዩ። ሕጂ ኣብኦም ብጸቒጠ እየ ቀንዲ ዝዛረብ ዘለኹ። ተተዛረብኩስ ኩሉ ጥራይ ኣይኮንኩን ዝዛረብ ዘለኹ ማለት እየ። ኣብ ሪሰርቸርስ ሕጂ እንታይ ክብለኪ ደልየ? ናህና ካልቸርሲ መን እዩ ዓቂብዎ ዘሎ? ኣፍሪቃን ሂስትሪ ኢልካ ክትዛረብ እንተ ደኣ ኮንካስ፣ ክሳብ ናብ ወይ ናብ ብዙሕ ካልእ መጽሓፍቲ ኢኻ ሪፈር ትገብር። ስለምንታይ ናህና ሪሰርቸርስ ሕጂ ሓሚቖም? ሕጂ እንታይ ክብለኪ ደልየ? ኣብቲ ናህና ሪሰርቸርስ እውን ቁሩብ ድኽመት ኣለና። እዚ ናህና ካልቸር ብዝግባእ እቶም ሪሰርቸርስ ዝበሃሉ ናይ ሂስትሪ ምሁራት ክኾኑ ይኽእሉ፣ ናይ ካልእ ምሁር ክኾኑ ይኽእል፣ ብዝግባእ ተዓቂቡ ክቕመጥ ክኽእል ኣለዎ። ኣነ ሕሉፈይ ክፈልጥ እንተ ደኣ ኮይነ ናበይ እየ ዝምርኮስ? ኣብቲ መጽሓፍቲ ድዩ ዋላ ገለ ኣብኡ ከይደ እየ ዝመሃሮ ኣነ። ሕጂ ኣነ ሪፈር ክገብር እንተ ደኣ ኮይነስ ካበይ ይኸይድ? ሕጂ ቁጽሪ ብሕጽረት ዶኩመንትስ ብጣዕሚ እዩ ደገጥመና። ከመይ ነይሩ ክትፈልጥ ትደሊ ምሽ? ኣበይ ኢኻ እሞ ክትከይድ? ኣበይ ኢኻ ክትረኽቦ? ሕጂ ልክዕ ከምዚ ኣብ ናይ ምዕራባውያን ንሪኦ ዘለና እዚ ኣገባብ ዶኩመንት ዝኾነ ካብ መጀመርታ ብዙሕ ሂስትሪ ናቶም ንፈልጥ ኢና። ምናልባት ንሕና ካልቸር ብዙሕ ዘይንፈልጥ ስለምንታይ ኢና? ዶኩመንት ስለ ዝሓጽረና ዘሎ እዩ። እዚ ዶኩመንት ሕጂ ብቶም ዝያዳ፣ ጾር ንመን ኢና ክንህቦም እዚኦም ሕጂ ነቶም ሪሰርቸርስ ሕጂ ዓቢ ነገር የድልዮም ኣሎ። ዓቢ ስራሕ ክስራሕ ኣለዎ ኣብዚ። እቲ ናህና ካልቸር ፕሪዘርቭ ኮይኑ ክቕጽል ንብል ማለት እዩ። ካልእ ሜድያ፣ ኣነ ተምሃራይ ናይ ጆርናሊዝም ብምዃነይሲ ኣብ ሜድያ ብዙሕ ነገራት ኢኻ ትመሃር። ግሎባል ኮሚኒኬሽን ብዙሕ ኣሎ ንመሃሮ ነገራት። ሕጂ ኣብኡሲ እንደ ሜድያ ካብቲ ዓበይቲ ጸገማት ናይ ሕጂ ዘሎ ናይዚ 21st ሴንቹሪ ዘሎ ማለት እዩ። ሕጂ ዳርጋ ንዓና ሙሉእ ሙሉእ ጸሊና እናቐይርና ዘሎ ሜድያ እዩ። ካልእ ሕጂ ንኻልእ ንህቦ ነገር ኣይኮነን። ሜድያ ንዓና ብጣዕሚ ኢምፓክት ዘለዎ። ቢካዝ ሆሊውድ ርኣይዎ፣ ናይ ሆሊውድ ፊልምታት ማዕረ ክንደይ ዶሚናንስ ገይሩ ኣሎ ኣብ ዓለም። እዚ ፖፑላር ካልቸር ኢልና ንጽውዖ ዘለና ናይ ዌስተርን ካልቸር ዳርጋ ኣብ ዓለም ሙሉእ ክዝራእ ክኢሉ ኣሎ። እሱ እዩ ከዓ እቲ ቀንዲ ፋክተር ዝኸውን ዘሎ። ምክንያቱ 21 ክፍለ ዘመን እንተ ደኣ መጺና ሲ፣ ኢቭን ፖለቲካ ንባዕሉ ናብ ሜድያ ዝሕወሰሉ ዘሎ ግዜ እዩ። ስለዚ ከምታይ ክሳብ ዝኾነ ሕጂ እቲ ናህና ሜድያ ክሕይል ኣብዚ ኣገዳሲ ነገር ኮይኑ ይስምዓኒ ማለት እዩ። እዚ ተደኣ ጌርና ሕጂ እቲ ካልቸር ናህና፣ እቲ ታንጂብል ኢንታንጂብል ኢልና ዝጸዋዕናዮ ክዕቀብ ዝኽእል ኮይኑ ይስምዐኒ ማለት እዩ። Thank you። ኣረ፣ ኣነ እኮ ኣብዛ ናይ ስቲቭ ሓሳብሲ ኣብታ ሓንቲ ይሰማማዕ፣ ኣብታ ሓንቲ ከዓ ኣይሰማማዕን። ሕጂ ኣብታ ዝሰማማዓላ ምስኡ ኣብዛ ናይ ማስ ሜድያ ዝበላ ማለት እዩ። ኣብዛ ናይ ማስ ሜድያ ሕጂ፣ ማስ ሜድያ እንድሕር ብዛዕባ ባህልን ወግዕታትን እንድሕር ኣለዋና ብብዝሒ ዓምድታት፣ ዋላ ኣብ ጋዜጣ ድዩ፣ ዋላ ኣብ ማስ ሜድያ እንድሕር ዓብላሊ ነገር እንድሕር ኮይኑ፣ ብዛዕባኡ ሞር ክንፈልጥ ኢና። ኣብታ ሓንቲ ናትካ ዘይሰማማዓላ ነገር ከዓስ ሪሰርች ገለስ ይውሕደና እዩ ገለ ኢልካ። ሕጂ ሪሰርች እንድሕር ክትገብር ተበግሶ ወይ እንድሕር ድሌት ኣለካ ንባዕልኻ ተዛወር። ካብዚ ዓድታት ሞ ዘወር በል። ወለድና ንባዕሎም ዘይተገንጸሉ መጽሓፍቲ እዮም። ብሕልፊ በዚ ዓድታት ገለ እንድሕር ዝውር ተተዛዊርካ ብዙሕ ነገር ክትከስብ ትኽእል ኢኻ። እንድሕር ከም ሰብ ብዛዕባ ባህሊ ወይ እንድሕር ማራ ሞር ኢንተረስት እንድሕር ኣለካ፣ ወለድና ንባዕሎም መጽሓፍቲ እዮም ብልቢ። እንድሕር ዓሚቕ ኣፍልጦ ኣለዎም፣ እንድሕር ሪሰርች ጌርካ ከተቕምጥ ወይ እንድሕር ተበግሶ እንድሕር ድሌት ኣሎ። ኣብዚኣ እንታይ እስከ፣ ካልቸር ዳይናሚክ ክብል ጸኒሑ፣ ማለት ስታቲክ ኣይኮነን፣ ግድን ይቕየር። ኣብዚኣ ሓንቲ ኤግዛምፕል ከምጻልኩም ስኒ፣ ደቀባት ናይ ኣሜሪካ መን ነይሮም ተልናስ ሬድ ኢንዲያንስ ነይሮም። ኣብዚ ግዜ እዚ ኸ ሬድ ኢንዲያንስ ኣለዉ ድዮም? ኣብ በዓል ኣሜሪካ የለውን። ሕጂ ኩሉ ግዜ ዳይናሚክ እናበልና ካልቸርና ባዕልና እንተ ደኣ ከምኡ ጌርና ንሰዶ ተኾይንና፣ ድሕሪ ግዜ እውን ካልቸርና ክጠፍእ ከም ምዃና ክንፈልጥ ክንክእል ኣለና ማለት እዩ። ኩሉ ግዜ ዳይናሚክ እናበልና ስኒ ካልቸርና ባዕልና ነባላሽዎ ኣለና። ንፈልጥ ኢና እኮ ልክዕ ዳይናሚክ ክኸውን ይኽእል እዩ፣ ግን ድሕሪ ግዜ እንታይ ክንገብር ኢና? ነቲ ክዳን ስኒ ገለ ንወስኸሉ ንብል ኣለና። ልክዕ እዩ። ገለ እንዳወሰኽና ስኒ ግን ካብ ብኸምኡ ስኒ እንታይ ክንጥቀም ሓሽ? ሓደ ነቲ ሰብ ከነንቅሖ። ካብ ብናይ ምዕራባውያን ዝሕበን ስኒ ብናቱ ከም ዝሕበን ክንገብር ክንክእል። ካልእ ከኣ ረቂቕ ሜላ ብምጥቃም ንሳቶም ከመይ ገይሮም ንዓና ይሰርቁና ኣለዉ፣ ነቲ ናትና ባህሊ ስኒ ከመይ ገይሮም ይሰርቁ ኣለዉ ተሪካ ረቂቕ ሜላ ብምጥቃም እዩ። ንዓና ስኒ ብገለ ዘንጸባርቕ ወሳሲኾም፣ ገለ ከምዚ ኣብ ህቡባት ሰባት ገይሮም እንታይ ይገብረና ኣሎ? ንዓና ስኒ ከም ዝስሕበና ገብሩ ኣለዉ። ሓንቲ ስታይል ትመጽእ ኣቀማቕማ። ንዖም ናቶም ካልቸር ክትከውን ትኽእል እያ። ኣብ መን ፍትነዋ? ሮናልዶ ሜሲ ከይዶም ወይ ቻማ ከብለዋ። ቻማ መን ንዓና እንታይና እዩ? እንታይ ሞሮኮዊ እዩ። ካብ ሞሮኮ ግን ኣበይ መጺኣ ኣላ? ኣብ ኤርትራ። እዚ ሕጂ ረቂቕ ሜላ ተጠቂሙ። ንሕና ከኣ ንባህልና ስኒ ካብ ስቕና ዳይሬክት ኣምጽእ ኣቢልና ወሰኽሰኽ ኣቢልና ንገብሮ ስኒ ገለ ነገር ረቂቕ ሜላ ተጠቂምና ተንገብሮ ምሓሸ ይብል። ኣዝዩ ኣገዳሲ ሕቶ እዩ። ኩለን ሕቶታት ኣገደስቲ እንድየን። ካብኡ ናብኡ ኩሉ ግዜ ኸኣ፣ እንዳበለጽካ እንዲኻ ትመጽእ። ኩሉ ግዜ ሓደ ዓውዲ ሒዝካ ክትመጽእ ከለኻ መብዛሕትኡ ግዜ እንታይ ኢኻ ትገብር? እዚ ጽቡቕ እዩ እንተልካ፣ እሞ ጽቡቕ ስለ ዝኾነ እንታይ እያ እታ ሕቶ ትመጽእ? ጽቡቕ ስለ ዝኾነ ክትዛረበሉ ጥራይ ዘለካ? ጽቡቕ ስለ ዝኾነ ጥራሕ ዲኻ ክትሓልፍ ድዩ ዘለካ? ኣይኮነን። ክትሕዞ ኣለካ፣ ከተተግብሮ ኣለካ፣ ክትነብረሉ እውን ኣለካ። ስለዚ እቲ ቀንዲ ኣገዳሲ ኮይኑ ዝስምዓና ኣነ፣ ክኸውን ዘለዎ ኣብ ኣፋዊ ያታታት ብፍላይ ዓቢ ኣበርክቶ ክንገብር ክንክእል ኣለና። ዓቢ ጎስጓስ ክግበር ኣለዎ። ናይ ባህሪ ለውጢ ከኣ፣ ኣገዳሲ ኮይኑ ይስምዓና። ምኽንያቱ ንሕና ከም ናይ ባህሊ ሰባት፣ ብፍላይ ኣብዚ ዓውዲ እዚ ኮይና ንሰርሕ ስለ ዘለና፣ እቲ ርድኢት ኣብቲ ላዕለዋይ ኣካል፣ ክብርትዕ ክእል ኣለዎ። ከምኡ ኢና ኩሉ ግዜ ከኣ ንብል። ምኽንያቱ ርድኢት ናይ ኣፋዊ ያታታት እንድሕር ተሃልዩ፣ ኩሉ ግዜ ሰረት ንሕና እቲ ህዝብና እዩ። ሰረት ንሕና እቲ ባህልና እዩ። ሰረት ንሕና እቲ ንዛረበሉ ዘለና ረቂቕ ባህላዊ ውርሻና እዩ። ስለዚ እዚ እንተኾይኑ ድማ ብፍላይ ኣብ ስርዓተ ትምህርትና ክኣቱ ክኽእል ኣለዎ እቲ ቀዳምነት። ስርዓተ ትምህርትና ናይ ኣፋዊ ያታታት ናይ ባህልና ኣተኣታትዩ ንተምሃሮ ካብ መጀመርታ ቤዝ ሒዞም ክመጹ ክኽእሉ እንተፈቲኖም ኣዝዩ ጽቡቕ። በርከ ኩሉ ግዜ ኣብ ላዕለዋይ ትካላት ትምህርቲ እንተኣቲኻ ናይ ኮሌጅ ተምሃሮ እዮም። መባእታ ሓሊፎሞ እዮም። ስለዚ ብኦም ዝመጽእ ነገር ኩሉ ግዜ ኣነ ከም ኣባል ኩሉ ዝዛረበላ ኣብ ኮሌጃት ዝመጽእ ዝኾነ ለውጢ ሓቂ እንተኾይኑ ሓቂ እዩ፣ ሓሶት እንተኾይኑ ሓቂ እዩ። ኩሉ ሰብ ካንዑ ይስሕቦ። እሱ ኣይኮነ ዘገድሰና። ንሕና እቲ ሓቂ እዩ ዘድልየና። እቲ ሓቂ ድማ ሰረት ዘለዎ። ከምኡ እንተኾይኑ ድማ እቲ ፍልጠት፣ እቲ ኣገዳስነት፣ እቲ መባእታ መሰረት ካብ ታሕቲ ተበጊሱ ካብ ካሪክለም፣ ካብ ሃገራዊ ካሪክለም መጺኡ ክመጽእ ኣለዎ። ዓቢ ትካልና ድማ ትካል ሃማመተ ስለ ዝኾነ ሃማመተ ድማ ኣብ ዞባታት ምርኩስ ብምግባር እዚ ጎስጓስ እዚ ናይ ብሓቂ ኣብ ኩለን ተበራትዩ እንድሕር ዳ መጺኡ ኮሌጃትና፣ መንእሰያትና፣ ተምሃሮና፣ እቶም ዓበይቲ ኢልና ንዛረበሎም ነቲ ሰረት እንድሕር ዳ ሒዞም መጺኦም ናይ ብሓቂ ካባ ክወጹልና ዝኽእሉ ኮይነ ኣይስምዓንን። ስለዚ ብዓብዩ ግን ኣነ ኣብ ዞባታት ብፍላይ ኣብቶም ዓበይቲ ዓበይቲ ትካላት ዝበሃሉ ርድኢት ናይ ረቂቕ ባህላዊ ውርሻ እዚ ICH ዝበሃል እንታይ ማለት ምዃኑ ርድኢት ዘሎ ኮይነ ኣይስምዓንን። እምበርከ ምስ ከድካዮምሲ ብዛዕባ እዚ፣ ተገዲሶም ኣይዛረቡኻን እዮም። ብልክዕ ይዛረብ ዘለኹ። ስለዚ ኣብ ካሪኩለም ኣትዩ ብማሕበር መንእሰያት ተደጊፉ ብህግደፍ ዘለዎ ዓብዪ ጎስጓስ ተተገይሩ ንሕና ነቲ ባህሊና ናብ ዓለም ዘይነፍልጠሉ ምኽንያት ዘሎ ኮይኑ ኣይስምዓኒ። እሞ፣ ደጊመ የቐንየለይ። ናይ ሎም መዓልቲ ዝነበረ ኣርእስትና ረቂቕ ባህላዊ ውርሻ እዩ ነይሩ። ምስ ባህላዊ ጥበባት እውን፣ ሓዊስናዮ ነይርና ኣብ መንጎ። ብሓፈሽኡ ግን እቲ ባህሊ ዝበሃል እቲ ልምዲ፣ ክብርታት ሕብረተሰብ፣ ታሪኽ፣ መንነት፣ መሰረት፣ እምነ ኩርናዕ ናይ ሓደ ሕብረተሰብ ኮይኑ፣ እቲ ውርሻ ኸኣ ንብሎ ኸኣ እቲ ካብ ወለዶ ናብ ወለዶ፣ እንዳተሰጋገረ ወይ ከኣ እቲ መሰጋገሪ ወይ እቲ ምስግጋር ንባዕሉ፣ እዩ። ብሓፈሽኡ ኸኣ እቲ ባህላዊ ውርሻ ክልተ ዓይነት ባህላዊ ውርሻ ከም ዘሎ፣ እቲ ረቂቕ ደይረአ ዘይተሓዝ ምስቲ ዝተሓዝ ዝረአ፣ እዩ። እቲ ናትና ኣርእስቲ ዝነበረ እቲ ረቂቕ ባህላዊ ውርሻ እዩ። እቲ ረቂቕ ባህላዊ ውርሻ ኣብቲ ዝረአ፣ ኣብቲ ዘይረቂቕ እውን፣ ተሓዋዊሱ ይኸይድ እዩ። ስለዚ በይኑ ረቂቕ ኮይኑ በይኑ ዝኸይድ ኣይኮነን። ስለዚ ስለ ዝተሓናፈጽ ንሕና እውን ኣብ ልዝብና ንሓናፍጾ ጸኒሕና። እዚ ረቂቕ ዝበሃል ብሓፈሽኡ እቲ ስነ ሓሳብ፣ እቲ ክብርታት፣ እቲ ልምድታት፣ እቲ ሓሳብ ብሓፈሽኡ ኮይኑ፣ ኣብቲ ኣፋዊ ያታታት፣ ከም በዓል ማሰ፣ ኣውሎ፣ መልቀስ ይረአ እዩ። ሳዕስዒትና፣ ኣከዳድናና፣ ኣመጋግባና፣ ኩሉ ቅድና በቲ ስነ ሓሳብና ስለ ዝምእዘን ንሱ እቲ ረቂቕ ኮይኑ ኣብቲ ግዙፍ ወይ ከዓ ኣብቲ ዝተሓዝ ተሓናፊጹ ዝኸይድ ኢልና። ነዚ ኢና ብኸመይ ክንዕቅቦ ንኽእል፣ መንእሰያትና ከመይ ኣለዉ፣ ብፍላይ ምሁራት መንእሰያትና ከመይ ኣለዉ ኢልና። ንሶም ይፈልጡ፣ ግን ምስ ኩነታት ገለገሊኡ ኣይጥቀሙሉን እዮም። ገለገሊኡ ኸዓ ናትና ጉድለት እዩ እውን ኢልኩም። ሕጂ ምስቲ ኩነታት፣ እቲ ኣከዳድናና ክቕየር ይኽእል እዩ፣ እቲ ቅዲ ኣነባብራና ክቕየር ይኽእል እዩ። ግን፣ ዝያዳ ኣብቲ ስርዓተ ትምህርትና እንተኣትዩ ዝያዳ ክንወርሶ ንኽእል ወይ ክንፈልጦ ንኽእል ውዳበ እንተሃልዩ፣ ጎስጓሳት እንተሃልዮም፣ ብፍላይ እዚ ናይ መንእሰያት ጎስጓሳት ኣድማዒ ምዃኑ ኢኹም ገሊጽኩም። መጽናዕትን ስነዳን ከኣ ዝያዳ ኣገዳሲ ምዃኑ፣ ካብ ስድራ ቤታት እውን ከም ዝጅምር፣ እቲ መሰረት ካብ ስድራ ቤት ከም ዝጅምር ገሊጽኩም። ሜድያ እውን ዓቢ ተራ ኣለዎ፣ ንምጥፍኡን ንምዕባዩን ዓቢ ተራ ኣለዎ። ስለዚ ንምዕባዩ ብመሰጥቲ ኣገባባት ክቕጽሉ፣ ባህሊ ዳይናሚክ እዩ ኢልና፣ ተቐያያሪ እዩ። እቲ ዝቕየር ክንቅይሮ፣ እቲ ዘይቅየር ከኣ ካብ ምቕያር ከነድሕኖ እንታይ ክንገብር ኣለና ኢልና፣ መንእሰያት ቀንዲ፣ ምሁራት ከኣ ኣብነታውያን ክንከውን፣ ነቲ ንፈልጦ ንኻልኦት መንእሰያት ከነፍልጥ፣ ንሕና እውን ብተግባርና ንኻልኦት መንእሰያት ክንምህር ኢኹም ክትብሉ ጸኒሕኩም። እሞ ኣብ ግራጁዌሽንኩም እጀ ጠባብ ክትክደኑ ኢኹም ምሽ? ትክደኑ ዲኹም? ኣብ ፔፐርኩም፣ ኣብ ፕረዘንቴሽንኩም። ኣረ እሞ መደብና በዚ ክንዓጹ ኢና። ብጣዕሚ እየ ደመስግን፣ የቐንየለይ።